كمي كنيو بقدامي أب يعني بكرة نطر هيوت رينا نيرنا نبكرة نطر انتاي جيرو لنا نيرنا تعبيو እግዚአብሔር ኩሉ ተመንግስታግዚኦሲ ባዕሉ ከም ዞምጾ እሱ ከም ዝገበሮ ኮይኑ ተረዲዎ ስለዚህ እግዚአብሔር ልዕል ክትብል ኮለኻ እንታይ ይገብረካይ የትሕተካይ ማለት እዩ ስለዚህ እንታይ ልዎ ሪንያኔርና ብዝሓለፈ ግዜ ብዘይድል ነገር ስለዚህ ከደ እግዚአብሔር ካንታይ ገይሮ በኃይሊ ከም ዝትሕት ገይሮ 7 ዓመት እንታይ ገይሮ ከም እንስሳ ከም ዝኾን ገይሮ ማለት እዩ ሪንያኔርና ብዝሓለፈ ግዜ ክንደይ ዓመት እዩ ተፈልዩ ካብ ዝፋኑ 7 ዓመት ቀሊል ኣይኮነን 7 ዓመት دحر شوعات عمد جن انتاي بلنا قال إخبار ناب زوفان رؤوس انتاي كم زجبرة كم زل عليه إخبار أملاك انتاي كم زهابو مستوعل كم زهابو سلاز إخبار تاجي رو دحر شوعات عمد نبتان منجس انتاي كم زجبرو كم زملوسو نبكرنا تركباب 4 عمتيو جزيو السبع علوم عليه ثاني بابلون منجس سجن كندي عمت يا جزيا سوسان شوعات عمد بدحرو نبكرنا تر مسموته مورداخ زبهالو ود جزيو كندي عمد جزي نبكر نصر ب500 سنة كلتن عمت يموت تامن قص ماسيات مسريتاين لانينا ب600 10 كلتن نو بوبولوزر زبهال ابوي مسريتوا دحر كابو ابو من تقبلوا انا نبكر نصر كندي عمت جزي 4 عمت دحر 4 عمت كم زموته نوريا مالتي ما سيمويتو ب500 سنة كلتن كاب 500 سنة كلتن كسب 500 سنة كا مورداخ زبهال ود جزي نيرو زنقص زنتاي ام زبلو بتاريخ كفو كم زنبره ولا أخذ صفقة الله أنت هيلقى ليش كفو كم زنبرة من قد إخبار زي كيد نقص كم زنبرة أب تاريخ زنقرلو دحر قلت عمد أنتي كم زغانة كم زموته بدحرو من تكيو قالوا ودو نرجع صار زبال نسخة عندي عمد جزيو 4 عمد زيهم من يوم دحري نبكرنا نصر زجازو ولود يوم بدحرو من جزيو لابش مردوخ كا نسخة عندي عمد جزيو حنت عمد ستيل تي تدانيل زرعيو تي الرئيس تورك أزبول ستيل جزء الله مالك كندي عمتي جزء كباب سوسان شوعة عمتي جزء بدحرو من ديبو نابونيدوس السخاء كندي عمت جزء كبابي أوكي كباب 500 شين كسب 500 3 شعة عمت جزء مال بدحرو من ماشي بيل شاطر أما صحف قدسنا نروح بمني بيل شاطر يزوم كنت أقسم أنا إحنا نجستات أما صحف قدسنا عين روح بمنينا أي تتقاسم أبو مستجبر ولا حدا نجريله ناي دانيال تاريخ نبع على أبو ولا حنت نجري تسمعنيها سؤال إذا حلفوا للزمني بدحرو أب معرف شو عته دانيال معرف حموش يكون أنك ما تزلوا حدا كنت 3 4 حموش شيء يكون أنك نقتله زلنا معرف شو عته يزم اللس شو مونته حموش تي بالشو بدحرو شديش تي تكامامو تببيني توم نجستات أنتيام بزمن وببجيزيو استفعلوا نجستات زجازولي سلازمان ماشي بيل شاطر ماشي أم عرف شو عته خينا نريه لنا دانيال بزمن بيل شاطر رايري أبت مسحف خينا نريه لنا أم عرف حدا نرايه سوري معرف شو عته نبيل شاطر نقص بابلون أبت قدامي تعمتون دانيال أم مدك أسي خلوا حلم راين رؤوس انتاي جبره راي بيل شاطر زمن انتاي دانيال رايري أم عرف شو عته مالك تزرع راي خينا نريه لنا أم عرف شو عته نبيل شاطر نقص بابلون أبت قدامي تعمتو دانيال أمدك أسي يقول له حلم الرعين رؤوس الرعي شونات حلمي صحفه رؤوس نجارون أزنتو دانيال كم زيلو تزاربه ليت برأي رأيه إنه قاتم 4 نفسات سماء بلعلة عبي بحر يجاج أو نبرو كابت بحر الدم ببينو زعيناتهم 4 عبيت أراوي توتو تقدماي نبساي مثل أخناف نسر الدمان نبرو أخناف كسع زمون قصات أمتكو كم مدرتسي كم سب دم بجارو دوبله لبسون توهبو نود ما كلاي ندبز مثل كال كم سب دم بجارو دوبله لبسون توهبو نود ما كلاي ندبز مثل كال أراويت نصب بقولنو تنسى 3 عصم سنجلة أبعف أمونغو أسنانو نبرة تنسى مو بزح سجا بلع كابولو دحرزي إنه كلا أراويت أوكي دحرزي إنه كلا أراويت أبقولنو 4 كنفعوف زنبورو لنبرز مثل تأمتكو تأراويت دما إذا 4 رأس نبورو جزءاتو دما جزء دما تهابو دحرزي برايليت إنه مفرهن مسكحن أزي بورتو عزخونا رابعي أراويت رأخو عبي أسنان حتى نبرو يوحتن يتحنن نسدر فقا بقارو يروقطون نبره كابتم قدمو زنبرو كلاتهم أراويت دما بينو زعينو تو يزنبره 10 أغر انتقانتاي
نبورو يلو دانيال نزرع يزيريو بزمن بيلشاطر انتي رايريو نزرع يزريو 4 انسسا يموتيو نبكر نصر معرف كنت خينا نريو لنا حدا رايري نيرو سب زمسري مش حكي 4 نغستات كم زمصوري نيرو ببريغا 10 اغري رينيرو 10 منغس يلو ابز حلف غزي رينيا نيرنا سلاذ دانيال صنيحو نزرع يزنتاي كم زغبرو خم زراي كريو قول خم منتاي وصيوم زم انسساتيوم كاب بحريوم وصيوم اتقداماي نريو زلنا انبساي نبابيلون يزوكل اتا معرف كلتا زراي وراي كم እንደገና እግዚአብሔር ይحدث يريلو بدحرو زمص እንደገና خገልጾل جميرو سلاذ تا انبسا خنريو قولنا كنف نسرتو هايبو بحيل يزنفر يلو بابيلون نمن يزوكل ننبسا يزوكل ኢማጂን ረዮ አንበሳስ ዘፍርህ እንስሳይ አቅርሙ ተታው ዝብል ፍጡር ወላ ሓደ የለን ነትንበሳ ናይ ንስር ክንፍ ወስخሉ ነበኮሮነጽር ንኹሉ ግዛት ክገዝ በኃይል ኃይል ተዋይቦ እግዚአብሔር ይቦት ስልጣን ማለት ስለዚህ በኃይል እንታ ከገብር የይሉ ትክንፉ ክስበር ኮሎ የይሉ ማሲ ተሰይሩ ብሎ መብዛሕቱ ግዜ ዝክንፍዚ ሩሱ ይዕቢ ነይሩ ኣብ ምዕራፍ 4 ከይና ንሪኦ ኮለን ከይዱ እግዚአብሔር ይብን ትንክስነት ኢሉ አከንድ ክሐስብ ዝግቦ ብሩስ ክምካሕ ጀሚሩ እግዚአብሔር ታይ ከም ዝገበረ ከም ዘትሓቶ ሩስ እንታይ ከም ዝገበረ አትሒቱ ናብ እግዚአብሔር ከም ዝተመለሰ ማለት እዩ ብዙሓት ነበኮሮነጽር ከም ዝደሓነ ገለም ዝዛረቡ ኣብቲ ናይ 7 ዓመት ናይ መከራ ግዚኡ ናብ እግዚአብሔር ከም ዝተመለሰ እዮም ዝዛረቡ እግዚአብሔር ይካሎይ ጳውሎስ አዲሽኒ ወይ ምሽ ሓቀ ጳውሎስ ክፉ ሰብ እንዲ ነይሩ ምናሴን ዝክሮይና ምስተመለሰ ምስተነስሕ እግዚአብሔር ታይ ከም ዝገበረ ይነግረና ከም ዝመለሰ ይነግረና ስለዚህ ትንበሳር ይዎ ነቲ ኻላይካ ድብር እዩ ነቲ ድብ ክሪኦ ቆሎ ዳንኤል እንታይ ዝብ ዘሎ እቲ ድብ ነትንበሳ ከም ስዕሮር እዩ ሰለስተ ዓጽምኻ ብጎንሎ እቲ ድብ ክንደይ ነገስታት ክስዕር ከም ዘሎ ንሰለስተ ነገስታት ክስዕር ከም ዘሎ ንግብጽ ንሊድያ ዝበሃል ኢምፓየር ንመን ንባቢሎን ከም ዝስዕር ክሪኤና ብታሕቲ እቲ ሳልሳይ ካንታይ ነብር መስል ክንፍለዎ ክንደይ ርእስሎ 4 ናይ አሌክሳንደር ዘ ግሬት መንግስት ምስተንሰት 13 ዓመት ምስገዘ ብድሕሩ እንታይ ኮይኑ ብለና كم زموته تا منغست اب كني كم استمقلت اب 4 እቲ መወዳእታ አራዊት ሮሚ ጨካኒሱ እንታይ እንዳገበረ ይዝመጽ ኢሎ እንዳጣሓነ እንዳረገጸ ይዝመጽ አስናኑ እንዳበለ ገሊጾሎ ኣብ ቀርኑ 10 አቅረንትሎ ስለዚህ ምስራዕ ዮሐንስ ከነታሐነ the same ታ ምዕራፍ ክልተ ዝራእዮ ዳንኤል አቤል ሻጣር ዘመን ከእግዚአብሔር በኻለ መንገድ ገይሩ ኸሪዮ ጀሚሩ ምዕራፍ ክልተን ምዕራፍ 7 ሓደ አይነት ህልሚ ዝተፋላለየ መልእክት ግን አሎ ስለዚህ ባቢሎን ታይ ከም ዝገበረ ከም ዝገዘ ሪና ያለና ትንበሳሱ እዩ 67 ዓመት እንታይ ከም ዝገበረ ከም ዝገዘ ድሕርሷን 7 ዓመት መን መጪ ፐርሺያ መጪ ትብሩር ትደረት ማለት እዩ ፐርሺያ ክመጪ ከሎ ኣብ ምዕራፍ 5 ኸይና ክንሪኦ ከለና ዳንኤል ድሓር ክንሪኦና ማሲ ፐርሺያ መጪ ቤልሻጣር ኮሎ እዩ ቤልሻጣር ተዘገርም ነገር ኣብ ንግስነት ምስ ደይበሲ ከዕበ ጀሚሩ مستعبه تاغيرو مسخره شمامنت مسح مسعدم سبات مسمصو سبات اكيبو ناي مسح غزي مسغبره مسخره حدا حساب تزاريو نتي كاب بابيلون كاب اسرائيل زومصو ابيتن احوت انتاي غبرو امصو يلو كساتو يليل بوخسات مسجمره حنتي يدمصا تايد مصا انتاي لا صحيفا ميني تيكل افراسيني لا صحيفا نتا حلمتي اخ منك ترجما اتنغس كله اكلات يرعرعيلو سنبيدو ايدا مصا استقرصتيت نخلهم توم طبيبان زبحالو ابت بابيلون زنبور سبات نبملهم صويعوا نزي امن يفتحيلو منك غبر يخل ولا حدا كلهم تايغيرو كفتحوا يقالو بدحرو حنت نغس انتاي لا تزاريب ايتسنبد بز نغرزي بيلشاطار زبحال نبخانو بعلو حلم زفتحالو منس يالو دانيال بزمن ابوخا زمص كابناي يهودا مروخات كوين زمصلو سلازي نعوم صايو يلاتو نزا نغر زي ازفتح انت خبو يله حر ورق خبو يلو اب نغسنتي كا خديو يلو مسمت دانيال نابو يدفلطاي بيلخ غلصو خلو بزعب زغرم غيرو غليصول مساته ونابت غزا فليطو انا تايت سلازن تايلو خزاربو جمير ابوخا حدا غزي نبعلو تعبي نيري كل نكسنت مسحاو كل مسغزو تعبي እግዚአብሔር ከሐደ ማዓልት ደርቢዎ ነይሩ ብድሕሩ ናብ ልቡ መስተመለሰ እግዚአብሔር መሊሶ ይሉ ንስኻ ከምና አቡኻ the same ሐሳብ ደጊም ካይሉ እትዘገርም ነገር ካንታ ይሉ ነቲ ንብረት ወሲድካ ካያኽለካ ምሰተኻሉሲ ብዕንጨይቲ አማልኽቱ ዝኾኑ ዝተሰርሑናም ከተምልኽ ጀሚር ካይሉ ስለዚህ ነቲ እስትንፋሱ አቢድካ ዝሓዘ መንገድታትካ ዝሓዘ አምላኽ እንታይ ይገበርከን አኽበርከን ስለዚህ እግዚአብሔር ሪካ መዚንካ ቀሊልካ ተረኺብካ አለ ኃይሉ
تا منجست خان تعيلو نخالق توهابه بتالي تتيا ناي برشيان نقص زنريو زلنا مالوش ناي برشيان نقص زدبي بتالي تتيا حبز كرمكم نز سبز خزارة بخلو زعبير تزاراري منالونين حقنا قستات كفت حال كايلو مع أسراز حشم شم كقد ما خوت كايلو كأبي كايلو نبرشيات أبو جيرو تنبيلو نيرو زعبير بدانيل بإسياس دحرميتن 50 عامت زتنبيت زفت أمزون انتاي كم زغبر እግዚአብሔር ትፈልጡ በትናይ ባቢሎን በምዕራብ ዝመጽ ዝነበረ ማይ አቆይሞ እግዚአብሔር ተዛዓክቶም ዝነበረን ፐርሺያ ንኻቱ ዝዓጾም ዝነበረ ማይ እግዚአብሔር ታገይሮ ጠጦ አቢሎ ካብ ዝገርመኩም ንቤል ሻጣርቶም ህዝብ ብጣዕሚ ጸልዎ ስለ ዝነበሩ ነቲ ማዕጾ ከፊቶም ሉን ቂሮስ አይተዋገን ንባቢሎን ከቋጻጸሮም ኮሎ አይተዋገን ቂሮስ አቀዲም እግዚአብሔር እንታይ ኢልዎ ነይሩ حقنا قستات كفت حلقة ما عطوا أسراز حشم شم كبله أبكر ما خطأ توز بالفطور إلا نيلو نتب بمعراب زمت زنبرة ما يتأتوا بالوقت جابير كيروس تغيل عاتيو كابزجر ما كم مسكرة نبيل شاطر توم هز بدك عدو يسألوا وصل زنبرو نتب ما عطوا خفي توملو كي تواجه عاتيو سلاز تدب بمني هرشاي لز بيل شاد أرنتاي جيرو نجزابير كم عمله جيرو سلزي قاتر نجزابير بدقائق أنت خبره كله نريو كدر بيو كله نريو the same تقالين تايم برشيا مالتي غريك كين نهريو كلنا نبرشيا السعري أوكي بابيلون كريم كلنا بحمش شميتن سالسان شعتن يمتسعيرهم من سعيرهم برشيا يسعيرهم بحمش شميتن سالسان شعتن ناي برشيا نكسنت نخباب خلتميتي عمتها تانيها بدحرو من متي بسالستميتن سالسان حدا أزن نريو زلنا نبر متي ألكسندر يمتي ألكسندر كمتي خلو كابزغر مكوم ناي برشيا نجستات نداغزو خلو زركسيس زبال نغري كان سعرهم حاسبو نيرو زركسيس سبعة أسير نفولتين أمش أما صاحب قدوس كينا هنريو خلنا زركسيس نغري كان سعرهم مسكدة إجابة رحلي فوقو ما يدلين نغري كان اتقال كيف تصام نيرو كباب 300 شحوات هادرات حيزو خيدو 300 مركب حيزو خيدو زركسيس تسعيرو يتمليسو بدحر بعد زركسيس من حيزوانا تانك سنة ألكسندر يحيزوا ألكسندر كاب يتبقيسو كاب مقرنيا يتبقيسو ودع 16 عامت كله يناب كينات كساتف جميل أدينا جيروكم نيري أولمبيات بحالي أنت جيراتو وليداتو كان مس فيليبا بوك مرخابا مس انسساع مستمنات تمتيما غريكان بعملوا غصة تحزيهم هزبيهم نيرو بدحر يعنعو تولد زلا ماني ميرونا ألكسندر فلسفنا أرسطوطل ميرو زستمهر سبي نيرو بزح مصحفتين بيبو نيرو مصحف قدوس غنا يفلطني نيرو بسخران بزو مستتحز منسي نيرو حدا معلت صغير قالو نمنقتيلو نت بيست عارك فريند انتي غيرو خمس قتلو اب تاريخ يذكر مال بدحرو مسموت انتي لو تزاريو نكل عالم شعير يلو رسيك غت غنا يكالكون يلو نبرشيا مسعروم نبابيلون كهانصا يفتينو نيرو سبزي እግዚአብሔር አምላክ ግን በኢሳያስ ተዛሪቡ ነው በ10 ኢሳያስ 13 ምዕራፍ 10 ጫት ባቢሎን እንታይ ከም ዘይት ኮን ከም ዘይት ህነጽ بدحرو 13 ዓመት ይገዙ ይዙ ንጉስ እዚ ምስ ሞተ ታ መንግስት ክንደይ ተመቂላ ኣብ 4 ጀነራላት ተመቂላ ኣብ 4 ጀነራላት ምስ ተመቀለት بدحرو መን ከም ዝመጸ ሮም ከም ዝመጸ ክንሪኦም ኢናቶም ጀነራላት እንታይ ከም ዝገበሩ ስለዚ ዳንኤል ዝረዮ ዘሎ ራእይ እዚ ናይ ዝመጹ ነገስታት ሕልም ዝርእዩ ዘሎ ኣብ ምዕራፍ ክልተ ዝረአዮ ሓሳብ ኣብ ምዕራፍ 7 ካ እግዚአብሔር ከነጽረሉ ጀሚሩ በኻሊ መንገዲ ካብ ባሕሪ ይቆጽሪዎም ዞም እንስሳ እዚኦም ስለዚ ደሴም ምዕራፍ ክልተ ዝረአዮ እዚ ምስ ምዕራፍ 7 ደሴም ሓሳብ እዩ ዘሎ بدحرو ከይና ክንሪኦ ከለና ቂሮስ ክገዝእ ከሎ ነዞም ሰለስተ መንግስታት ይስዒርዎም ንመነመን ሲዒርዎም ንሊድያ ዝበሃሉን ንግብፅን ንባቢሎንን ይስዒርዎም ካብ ዝገርመኩም ዞም ሊድያ ዝበሃሉ ህዝቢ ኣብ መጽሓፍ ቅዱስ ኣለው ኣብ ሕዝቅኤል ከይና ክንሪኦም ኢትዮጵያ ፍጡን ሉድን ኢሎ ዘሎቶም ሊድያ ዝበሃሉ ህዝቢዮም ኩሎም ሕስዋስ ህዝብን ኩብን ደቀታ ኪዳን ዝኣትዋን ሃገር ምሳታቶም ብሰይፍ ወድቅዮም ኢሉ ኣብ ኤርምያስ ከይና ክንሪኦ ከለና 46:9 ካ ኣቱም ኣፍራሱ ውጹ ኣቱም ሰረገላታት ውረሩ እቶም ጀጋኑ ዋልታ ዝሕዙ ኢትዮጵያውያንን ሊብያውያንን ቀስተ ዝሕዙን ዝግትሩን ሊዳውያንን እንታይ ግበሩ ይውጹ ስለዚ ባቢሎን ድሕሪ ፐርሺያ ምስ መጸ ነዞም ሰለስተ መንግስታት ይስዒርዎም እቲ ድቢ ብጎኑ እንታይ ነይሩ ኢልና
سلسته عصم نيرو ناب نكسنت مسمص مجمرا سعروم نغستات زيوم بابيلون انت قبلكم صنيح تهزبي معصو خفيتلو تب معراب زمص زنبره ما يططويلو برشيا قمص خلا ايتواغو من بابيلون እግዚአብሔር ኦሬዲ ቢሲያስ ተነቢሉ ስለዝነበረ ትግሉ ያትዩ ናብቲ ቦታ ብድሕሩ ንመን ሲዒሮም ነዞም ሊድያ ዝበሃሉ አብራ ዮሐንስ ሳርዴስ ዝበሃል ማሕበር ነይራ ርእስ ከተማ ናይ ሊድያ ኢየሱስ ክርስቶስ ነታ ማሕበር ክዛረባ ኮላ ሓደ ሐሳብ ተዛሪቡ ከም ሰራቅ እንታ ክገብረከ ብለይት ክመጸከ ኢልዋ እታ ሳርዴስ ዝበሃል ከተማ ናይዛ ሊድያ ኢምፓየር ርእስ ከተማ ያ ነይራ በወርቅ በቡሩር እንታይም ነይሮም ሀብታማት የም ነይሮም ግን ኮ እንታያ ነይራ ኮይሓ ጎበያ ነይራ ማንም ሰመጪ ክስዕራ ይከልኒ ነይሩን ሳርዴስ ስለዚህ ናይ ንጉስ ፐርሺያን ታይ ዝብል ሐሳብ አምጪ ነዛ ከስተማዚ አሰራ ሐሳብ ክሽሉመ ይሉ ዝተቋዛ ጸራ ሰብ እንታ ገብረ ክሽሉመ ብዙሕ ነገር ኩበ ይሉ መን ክቋዛ ጸራ አባኸራን ያ ነይራ ስለዚህ ሓደ መዓልቲ ሓደ ወታደር እንታይ ገይሩ ብሎ ዋርዲያ ኮሎ ተቆብዖ ወዲቃቶ ተቆብዖ ምስ ወደቀቶ ሓደ ወታደር ነቂሑ ናይ ፐርሺያ ይርዮ ነይሩ ምስ ብኻል መንገዲ ወሪዱ በታ መደየቢት ቦታ ባእኽዲ ይብርይዎ ማለት ሚስጥራን የራታ መደየብ ናብቲ ጎቦ ፐርሺያው ተጸጊዕም ነው ይሕግዚያም ገይሮም ክስዕሮም አይካሉ ነዞም ሊድያ ኢምፓየር ስለዚህ ኢየሱስ ክርስቶስ ከና ክንሪዮ ኮለና ከም ሰራቅ እንታ ገብረከ ኢልዋሎ ነታ ማሕበር ክመጸከ ንቑሕኩን ቅድሚ ሕጂ ብቆም ተዘሪፋ ነይራ ያታ ማሕበር ብድሕሩ ወታደር እንታይ ገይሩ ንፐርሺያ ንጉስ ከይዱ እታ ወታደራት ዝድይቡላ ብሕቡእ መንገዲ ፈሊጥ ያለው ኢሉ በታ ለይታ ሓኺሮም በታ መንገዲ ነታ ሳርዴስ ዝበሃል ከተማ ሲዕሮማ ከባቢ 600 ሚሊዮን ገንዘብ ይረኺቡ ቂሮስ ትሪዮለهم እግዚአብሔር እንታ ክገብረከ ኢሉ ከግዛከ ዝቦሎ ትንቢት ክፍጸም ጀሚሩ ከባቢ ወዲ 62 ዓመት ይነም ሕቆ ነገስታት ሲል ይግዛሉ እግዚአብሔር ዝተሰወረ ነገር እንታ ክገብረሉ ጀሚሩ ከብረሉ ጀሚሩ ብድሕሩ መን ተሳዒሮም ባቢሎን እትዝራና ያራይ እትድብ እንተ ያለው ወይና ንብዘለና ቀርን ሎ ሰለስተ ቀርኒ ስለዚህ ንመነመን ይስዕሮም ዘሎ ንሊድያ ንባቢሎን ንግብጺ ንሰለስተ ነገስታት ሲዒሮ ዳንኤል ክርኦ ኮሎ እትድቢ ቅድሙ ዝነበሩ ነገስታት ሰለስተ እንታይ ገብሮም ኢሉ ክስዕሮም ኢሉ ተነቢ ማለት ድሕሪ ባቢሎን ማለት ስለዚህ ምስዓሮም ሪና ሰለስተ ነገታት ምስገዞም ምስዓሮም ዝሙሉ ግዛት መንክ ገዞ ጀሚሩ ፐርሺያ እትድብ ማለት ብዛዕባ ቂሮስ ንሱ ጓሳዩ ቅድሚ ሕጂ ቢብናያ ነርና ዚ ሐሳብ ዚ ንፍቃደይ ዘበለ ኩሉ ክፍጽም እዩ ብዛዕባ ኢየሩሳሌም ድማ ክትነጽያ ብናይ ቤተ መቅደስ ክትስረት ያ ዝብል አነ እግዚአብሔር እዩ ነዚ ንጉስ ኣብ 62 ዓመት እንታ ክገብረሉ ጀሚሩ እግዚአብሔር ነገስታት ከግዛሉ ጀሚሩ ዳንኤል ኦሬዲ ሪይወሎ ነትራይ እግዚአብሔር ነጥቁቡ ንቂሮስ ህዝብታት ኣብ ቅድሙ ከግዛሉ ሕቆ ነገስታት ከፍትሕ ደጌታት ክዕጾ ድማ ማዕጾ ኣብ ቅድሙ ምንት ከርሕወሉ ኢለ በየማና ኢደ ዝሓስኮ ከምዚ ይብል አሎ አነ ቀቅድመኻ ክኸይድ ድንጉር ካሰጥ ከብለ ንድንጉር ካሰጥ ከብለ ንማዕጾ አስራዝ ድማ ሓሸምሸም ከብለ ንመሸጎረ ሓጺን ድማ ክሰባብረ አነ በስምካ ጸዋዕካ እግዚአብሔር አምላክካ እስራኤል ሙኻነ ምንት ክትፈልሲ መዝገብ ጸልማት ኣብ ሱር ዝተሓበ ሀብትን እንታ ክገብረከ ክህበከ እግዚአብሔር ከም ቃል እዩ ቀድመ 150 ዓመት ቢኢሳያስ ተነብዩ እዚ ንጉስ እዚ ምስ ደየበ ሲሎም የም ነገስታት እንታይ ዝገብሩ ዝተዓጠቆ ነገር ዝፈትሑ ንቡዛሓት ዝተሰወረ ሚስጥር ገልጾል እግዚአብሔር ታሳርዴስ ከተማ ሲልካ አይትገዛአን ኢኻ ንሊድያ ኢምፓየር ክትቆጣጠሮም አይትከልኒ ኢኻ እግዚአብሔር ግን እንታይ ሂቦ ምስተዋዓል ጉልበት ሂቦ ማለት እዩ ኣብ ዝኾደ ኤሪያ ካንታ ክገብር ጀሚሩ ክዕወት ጀሚሩ እዚ መንግስት እዚ ኣብ ዜና መዋል ከና ክንሪኦ ከለና خلای ዜና ማለት ምዕራፍ 36 ኣብቲ መወዳእታ 22-23 ዘሎ እግዚአብሔር አምላክ እንታይ ገይርኒ ኢሉ ቀቢኒ ነገስታት ክገዝእ ስልጣን ይብኒ ኩሎም ነገስታት አግዚለዩ ስለዚህ እስራኤላውያን ቤተ መቅደስ ክትሰርሑ እግዚአብሔር ኣብ ልብ ያቀሚጡሎ ኢሉ እስራኤላውያን ዝመለሶም እቲ خلای ትድቢ በተቀዳማይ አንበሳያም ተወሲዶም ናብ ባቢሎን ድሕሪ 7 ዓመት በኤርምያስ ተዛሪቦም ነይሩ ድሕሪ 7 ዓመት ክምለሱ ከም ዘሎ እቲ ድብ ምስ መጽኦም እስራኤላውያን እንታይ ኮይኖም ካብ ሙርኮ ተመሊሶም ድሕሪ 7 ዓመት ማለት ስለዚህ እግዚአብሔር ከም ቃል እዩ እግዚአብሔር ዝተነበየልካ ይፍጸም ሰብ አይኮነን እግዚአብሔር ነቲ ዝበሎ አይቂሮኒ ከግዛካ ይኸውርሰካ የተይልካ ትወርስ ስኻ ጥራይ ቦታ ኻኹን ካብ ቦታ ኻ ጥራይ ትታለ
ቂሮስ ተዋጊ ይፈልጥኒ ኣብ ታሪኽ ከይድካ ክትሪኦ ከላ እግዚአብሔር ዘፍትሐሉ ሲሊ ዝገዝ ይመጽእ ጌት ይኽፈት ናይ ባቢሎን ጌት ተዋጊ ካ ክትስዕሮ ከቢድ ተዓጺ ብሎክ ኮይኑ ቶም ህዝብ ግን ከፊቶምሉ ጊዜ ኣኺሉ እግዚአብሔር ተዛሪቡ ኦሬዲ እግዚአብሔር ተዛሪቡ ኦምሮ ሰባት ልብ ሰባት ይጥዋ ይቀየር ነገራት ይቀየር ማለት ስለዚህ ነታ አባና ንዓና ዝተዛረበልና ትንቢት ይፍጸም ትዝበለሱ ይተጋሃሉ አይዓርፈሉን ንሕና ጥራይ ቦታና በእምነት ደው ንብል እግዚአብሔር ዘስርሖ ትንቢት እንታይ መስይልኩም ምእዛዝ እምነትን ይዘንቃሳቀሶ ነቲ ዝበለና ነገር እንታ ክንገብር ኮለና ክንእዘዝ ኮለና ክንኣምን ኮለና ናይ እግዚአብሔር ትንቢት ይፍጸም ስለዚህ በቂሮስ እንታይ ነቲ በቂሮስ ተዛረበሉ ትንቢት እንታይ ኮይኑ ተፈጺሙ ስለዚህ ዳንኤል ምዕራፍ 2 ምዕራፍ 7 ደሴም ሓሳቢ ከይና ክንሪኦ ኮለና ነቡከደነጾር ዝራእዮን ብቤል ዳንኤል ኣብናይ ዘመን ቤልሻጣር ዝራእዮ ራእይ እንታይ ሓደ እዩ መልእኽቱ ሓደ እዩ እቲ ምስሉ ግን ዝተፋላለየ ምስሊ ማለት ኣብ ምዕራፍ 2 ከይና ክንሪኦ ኮለና መን ይሪኦ ነቡከደነጾር ይሪኦ ኣብ ምዕራፍ 7 ከይና ክንሪኦ ኮለና ግን መን ይሪኦ ነቲ ሕልሚ ዳንኤል ይሪኦ ስለዚህ ቶም ነገስታት አቀማምጦም ክሪኦም ኮለና ሞናኪ እስራኤላውያን ቶም ኣብ ከባቢ እስራኤል ዝነበሩ ህዝብ ብምንታይም ዝመሓደሩ ነይሮም ብንጉስዮም ዝመሓደሩ ነይሮም ብነገስታትዮም ዝመሓደሩ ነይሮም ክሳብ ሽዑ ዘመን እንታይ ነይሩ ሰብ ብንግስነት እዩ ዝመሓደር ነይሩ ብድሕሩ ናብ ምንታይ ተቀይሩ ናብ አሪስቶክራሲ ተቀይሩ በዓል ባቢሎን በዓል ፐርሺያ በዓል ግሪክ ከይና ክንሪኦም ኮለና አሪስቶክራሲዮም ዝባሃሉ ይመጹ ዶብካ መጽዮም ተወሪሮም ኻ ተገዚኦም ኻ ክስዕሩካ ኮልዮም ማለት ማንም ጠጠው ከብሎም አይከል ብድሕሩ ከይና ንሪኦ አውቶክራሲ ናይ በዓል ሂትለር አካይዳ ማለት እቲ ዳንኤል ዝራእዮ በብዘመኑ ከመይ ዓይነት አካይዳ ከም ዝኸይድ ይሪ ኣብ ሞዳታ ዘለና ሕጂ ዲሞክራሲ ናዊና ንኸይ ዘለና ዮሐንስ ክሪኦ ኮሎ ነቲ ራእይ ክንሪኦ ምስ ዳንኤል ከነተሓዘይና ቶም ኣቕርንቲ ዝብሎም ዘሎ ነቲ ኣንቲ ክራይስት እዩ ዝውክል ተሪፍና ዘሎ ሓደ ናዊና ንኸይ ዘለና ይውዳ እዩ ዘሎ ዳንኤልን ራእይን ጽቡቕ ጌርና ተጽኒዕና ክንጥንቀቕ ሕግዘና ንዳሎ ኢና እቲ ግዜ ከም ዝኣኸለ ኢኻ ትፈልጥ ግዜ ተኣኺሉ ኢኻ ጥንቆ ኢኻ ትኾን ነታ ሳርዴስ ከተማ ከም ኢልዋ ነይሩ ንቕሕትኹን ኢልዋ ምክንያቱ ብለይትዮም መጽዮም ኣጥቂዖማ ደቂሶም ከሎ ወታደራት ከም ስራዕ ከመጸካ ኢሉ ተመለስ ንቃሕ ናብ ቦታኻ ተመለስ ኢሉ ነታ ሳርዴስ ማሕበር እንታይ ገብራ ነይሩ ይምዕዳ ነይሩ ስለዚህ በብዘመኑ እዚ ዳንኤል ዝራእይ እንታይ ኮይኑ ተፈጺሙ ድሕርዚ ኣብ 768 ዝራእይ ከም ባሓጅ ድሕርዚ እንሆ ካለ ኣራዊት ኣብ ጎኑ 4 ክንፍ ዕፍ ዝነበሮ ንነብሪ ዝመስል ጠመጥኩ ተኣራዊት 4 ርእሲ ነበሮ ግዛኣት ድማ ተዋህቦ ድሕርዚ ብራእይ ለይቲ እንሆ መፍርህን መሰክሕን ኣዝዩ ብርቱዕን ዝኾነ ራብዓይ ኣራዊት ረኹ ዓበይቲ ኣስናን ሓጺን ነበሮ ይውሕጥን ይጥሕንን ነበረ ይጥሕን ነቲ ተረፍካ በእጋሩ ይረግጾን ነበረ ካብቶም ቅድሞ ዝነበሩ ኩላቶም ኣራዊት በይኑ ዝዓይነቱ እዩ ዝነበረ 10 ኣቕርንቲ ነበሮ ኣነ ነቶም ኣቕርንቲ ኣስተብህሎም ነበርኩ እንሆ ከዓ ኣብ ማእከሎም ንእሽተይ ካልእ ቀርኒ ወፀት ካብቶም ቀዳሞት ኣቕርንቲ ድማ 3 ኣብ ቅድሙ እንታይ ገበራ ተበንቆሳ እንሆ ነዚ ቀርኒ እዚ ዓይኒ ሰብ ዝመስል ዓይኒ ዓብ ነገር ዝዛረብ ኣፍ እንታይ ገበሮ ተዋህቦ ማለት እዩ እቲ ሮም ኢሎ እቲ ራብዓይ እንስሳ ዝራእዮ እሱ ነይሩ ምስ ራእዮ 10 ኣቕርንቲ ውፅዩ ዘሰንብዲ ነይሩ ተኣራዊት ዘሰኪሕ ነይሩ ካብተን 10 ካ እንታይ ኮይነ ንብለና 3 ተሰይረን ዳዕራ ሞዳታ አንቲክራይስት ክመጽእ ከሎ ምስ ራእይ ዮሐንስ ከነተሓዘይና ምስ መጸ 10 መንግስታት ምስኡ ክገዝኦም መጀመርያ ነተን 3 ነገስታት ክስዕረን እተን 7 እንታ ክገብራያን ምስኡ ክገዛያን ማለት እዩ ዮሐንስ ነዚ ይሪኡ ኣብ ምዕራፍ 13 ራእይ ዮሐንስ ከይና ክንሪኦ ከለና ምስ ራእይ ዮሐንስ ከነተሓዙ ከለና 10 ቀርንን 7 ርእስን ኣብ ተቕርንትኻ 10 ዘውዲ ኣብቶም ራእሱን ሰማይ ስማት ጸርፊ ዘሎ ኣራዊት ኣብ ባሕሪ ካብ ባሕር ክወጽእ ከሎ ረኹ እቲ ዝረአኹ ኣራዊት ከዓ ነብሪ ዝመስል ነጋሩ ከዓ ከም ናይ ድቢ ኣፉን ከም ኣንበሳ እዩ እቲ ገበል ድማ ሓይሉን ዝፋኑን ብዙሕ ስልጣን እንታይ ገበሮ ተዋህቦ ብመንፈስ ድማ ናብ በረኻ ወሰደኒ 7 ርእስን 10 ቀርንን ኣብ ዘሎ ስማት ጸርፊ ዝመልኦ ቀይሕ ኣራዊት ዝተቐመጠት ሰበይት እንታይ ገበርኩ ረኹ 10 ቀር ኣብ ዝሪና ያለና ሕጂ 7 ነገስታት ከዓ እዮም እቶም 5 ወዲቖም ተሓደ ኣሎ ተሓደ ግና ኣይመጸን ምስ መጸ ድማ ቁሩብ እንታይ ገብሪ ክነብር ግቦይ ስለዚህ ዝራእዩ ሲድ ነዞም 7 ነገስታት ሪኦም መጀመርያ ግብጽ መጺ ወዲቑ ብድሕሮ መን መጺ ኣሶር መጺ ኣሶር ካ ግዜ ይብቅዕ
ባቢሎን መጺ ድሕሪ ባቢሎን መን መጺ ፐርሺያ መጺ ድሕሪ ፐርሺያ ግሪክ መጺ ድሕሪ ግሪክ ሮም መጺ ራእይ ዮሐንስ ክሪኦ ከሎ ካብ ባሕሪ እዚ እንስሳ ዝወጺ ካብ ውሽጢ ክወጽእ ከሎ ክንደይ ርእሲ ኣሎ 7 ኣሎ ቶም 6 ዞም ክንሪኦም ጸናሕና ነገስታት እዮም ብምሎም እንታይ ገይሮም ኣብ ዘመኑ ገዚኦም ሓደ ይተሪፉ ዘሎ ሕጂ ነዛ ምድሪ ከም ሓደ ገይሩ ዝዓይ አንቲክራይስት ዝበሃል እሱ ጥራይ ተሪፉ ዘሎ ማለት ቶም ኩሎም ኣብ ራእይ ከይና ክንሪኦ ከለና ካብ ባሕሪ ክወጽእ ከሎ 7 ርእሲ ይሪ ኦሬዲ መነመን ገዚኦም ነይሮም ግብጽ ገዚዩ አሶር ገዚዩ ፐርሺያ ገዚዩ ግሪክ ገዚዩ ሮም ገዚዩ 6 እንታይ ገይሮም ነይሮም ክሳብ ሮም ገዚኦም ነይሮም ዮሐንስ ነዝራይ ዝኽሪኦ ከሎ ኣብ ጳጥሞስ እዩ ነይሩ ዳሜንሽን ዝበሃል ናይ ሮም ንጉስ እቲ ቄሳር ያሲርዎ ነይሩ ንምንታይ ያሲርዎ ነይሩ ኣነ ንጉስ ይኸብል ጀሚሩ ቄሳር ዳሜንሽን ስለዚ ኩሉ ሰብታ ክገብረለ ያለው ናይሉ ሰግደለ ያለው ዮሐንስ ካን ኣኻይ ሰግድ ነይሉ ናብ ምንታይ ደርቢዎ ናብ ጳጥሞስ ጳጥሞስ ማለት ኣውም ሰዓት ካይትወጽን ኢኻ መወዳእታይ ስለዚ እግዚአብሔር ንመናር ይወት ሕልሚ ንዮሐንስ አርዮ ካብ ባሕሪ ዝምስል ዝክወጽር እዩ አንቲክራይስት ክገዝእ ከሎ ከባቢ 10 ነገስታት ሙሱ ከም ዝገዝኦም ዝዛረቡ ስለዚ ሓደ ርእሲ ተሪፍና ዘሎ ማለት ዓለም ናብ ሓደ ርእሲ ኣጽበ ዘላ ኣብ ምዕራፍ 13 ከይና ክንሪኦ ከለና 666 ቁጥር ኣብዚ ተጠቂሱ ዘሎ እዛ ዝተውዕል ኢሉ ኣሎ ማለት ኩሉ ነገር ናው ዝጥርነፍ ዘሎ ዓለም ኮምፒውተራይዝ ይመስል ኣሎ ምሽ ሓቀ ኩሉ ነገር ይቀለልና ኣሎ አሞዳታ ታኪቡና በሓደ ነጥብ ይخመጽ እንደገና ምዕራፍ 17 ደሴም ሐሳብ ይሪ 7 ርእሲ ይሪ 10 ተቅርንቲ ዳንኤል ዋላ ነዝሪ ወይ ነይሩ 10 ተቅርንቲ ካብታ አራዊት እንታይ ከም ዝገበራ ከም ዝወጣ ታ አንቲክራይስት ክመጽእ ከሎ ሙሱ እንታይ ዝገብርሎ ነገስታት ዝገዝኡሎ ኣብ ራእይ ዮሐንስ ምዕራፍ 20 ከይና ክንሪኦ ከለና ብዛዕባ ናይ ሓሶት ነቢ ብዛዕባቲ አንቲክራይስት ንሰለስተ ማቀሚጦም አሉ ከም ስላሴ ተሰማሚዖም ሰርሑ ዝነበሩ ኣውኻ ትሪኒቲ ክሰርሑ ማለት እዩ ታንቲ ናይ ሓሶት ነቢ ንመን ክጸርገሉ እዩ ንአንቲክራይስት ክጸርገሉ እዩ ማለት ስለዚ ቤልሻጣር በሰለብ ብ531 ቅድሚ ልደተ ክርስቶስ ዳንኤል ነገና ምዕራፍ 8 ካል ሕልሚ ሪ እቲ ዝራእይ ሕልሚ ካንታዩ ንግዛት ንጉስ ቤልሻጣር ኣብ ሳልሰይቲ ዓመቱ ንዓይኒ ዳንኤል ድሕርቲ መጀመርያ ዝተገለጸለይ ራእይ ካን እንደገና እንታይ ተገይሩሉ ተገሊጹሉ እንደገና ካል ሕልሚ ዝተገለጸሉ ሕልሚ እንታይ ብራእይ ካርየኹ ክሪኦ ከለኹ ድማ ኣብታ ኣብ አውራጃ ኤላም ዘላ ከተማ ሱሳን ነበርኩ ብራእይ ረይኹ ኣብ ጥቃሩባ ኢላይ ነበርኩ ትዝራእይ ራእይ ንራእይ ሕጂ እቲ ዝረአኻዮ ክልተ ዝቀርኑ ድዑልሲ ነገስታት ሚዶንን ፋርሲን እዮም ኢሉ ፐርሺያ ነጊርና ሪንያ ነርና ምሽ ተኻላይ ዝገዚ ኢልና ነርና ናይ ቂሮስ ንጉስ ነይሩ ዳንኤል ጸኒሑ ክርኢ ጀሚሩ ናቱ ዝሰዓረሉ ዘመን ማስ ምኻኑ እንደገና እግዚአብሔር ከሪዮ ጀሚሩ ስለዚህ እቲ ጨጓር ድቤላ ድማ ንጉስ ዮናኒ መጽሐፍ ቅዱስና ንዮናኒ እንታይ ንግሪክ እንታይ ይጽውዕ ዮናኒ ይጽውዕ ቢዮናኒ ዝፍለጥ እታ ኣብ መንጎ ዓይንቱ ዝነበረት ዓባይ ቀርንኻ ተቀዳማይ ንጉስ እዩ ብዛዕባታ ተሰብረት ኣብ ክንዳኻ 4 ዝትንሳን ካብቲ ህዝብ 4 መንግስታት ክትንሳኤል በኃይል ግና ኣይከም ማዓራራያን ኢሉ ማለት ስለዚ ከይና ክንሪኦ ከለና እቲ ድቤላ እቲ ድዑል መኒ ፐርሺያ እዩ ባቢሎን ምስ ገዘ መኒ ገዚዩ ፐርሺያ ይገዚዩ ድሕሪ ፐርሺያ ግን ካለ መንግስት ትትንስእ ነራ ምዕራፍ 8 አሪዮን ንዳንኤል እግዚአብሔር እቲ ድቤላ እንታይ ይገብራሎ መጺኡ ነቲ ድዑል እንታይ ይገብረሎ ይጭፍልቆ ኣሎ አሌክሳንደር ካበይ ተበጊሱ ካብ መቀደንያ ይተበጊሱ ኦኬ አሌክሳንደር አቦ ፊሊፒ ነጊረኩም ነረ መልእክት ጳውሎስ ናብ ፊሊፒ ትብልሱ አቦ ምስተወለደ ወደ 16 ዓመት እንታይ ኮይኑ ናብ ኩናታት ካብ መቀደንያ ጀሚሩ ንመንክ ስዕሮም ጀሚሩ ንፐርሺያ ስዕሮም ጀሚሩ ሙሉ ኤሪያ ሶም ገዚኦም ዝነበሩ ይቆጣጠሩ ጀሚሩ 13 ዓመት ይወስዱ ሙሉ ዓለም ይተቆጣጠሩ ኣብ ንስነቱ ስለዚህ ዳንኤል አቀዲሙ ነቲ ሕልም እንታይ ገይሩሎ ሪዎሎ እቲ ድቤላ መጺ ነቲ ድዑል እንታይ ከም ዝገበሩ ከም ዝቆጥቆጦ ታቀርን ንሪያለና ምሽ ታቀርን መስተሰበረት ብድሕሩ 4 ነገስታት ክትንስዮም እዩ አሌክሳንደር ውሑድ ዘመን ይገዚዩ ምስ ገዛታ መንግስቱ ኣብ 4 ያተመቂላ ኣብ ምዕራፍ 11 ለና ዳንኤል ክንሪና ሓፂር ግዜ ይጸኒሑ ብጣንጡ ያነኺሳቶ ሞይት ይብሉ ማለት ካብቲ እግዚአብሔር ዝመደበልካ ግዜ ተወጽንያ
ولا نعلم كونكور جبرن نجابر جن كونكور كتجبر يتكلم عاد شعرانيا تفتنا يتكلمها مسؤول قاتي متطوز ولا فطر يلا السوس تصحف السوس زبلنا تصحف لنا هنا كل زفتص مال إزرايات كنريو خلنا كل يزكى بتجزابير زبالو سموز من قد يزخينيو قال نجستات كيد كخطرين كلها أيك يوروني من كسر ميت بالمش نجزابير جزء أكل يلعلهم بحتصير جزء كي وسد مالتي نبابيلهم بدقائق يسعرون ببرشاجير غريك نبعلو أب كل بوتا خير كله حيال تواقعي نيرو ألكسندر نجيركم نيرا قديمة كله نتي عركو ناي قرب عركو ساتي كله نتاكرم سوس مسدد اسقاتيلو مالت كابدحرو غيزي صبق هيوت حلفن يمزلو بدحرو انتاي ميصا طانطو ميصا انتاي كم زغبرتو خمزه عليت 13 عامت يغزيو مالت እሱ ምስሞተ እንታይ ብለና መጽሐፍ ቅዱስ ክንሪዮ ኾለና ታ መንግስት አበርባዕተ ተመቂላ ባቢሎን አብቀየ ፐርሺያ አብቀየ ግሪክ መጪ ግሪክ ካምስ ገዘ ታ መንግስት እሱ ምስሞተ አበርባዕተ ተመቂላ ናብ ደቁ ከም ዘይተሰግር ቃል አምላኽ ነጊርናይ ናብ ክንደይ ሰባት ተመቂላ ናብ አርባዕተ ጀነራላት ቶም አርባዕተ ጀነራላት ከይና ክንሪዮ ኾለና ካሳንደር ነና ሒዙ ነቲ መቀዶንያ ዝበሃል ኤሪያ ግሪክ ሒዙዎ لاسميكاس كينا نريو خلنا ني ايجا ماينر حيزو از مودرن دي تركي مالتي سلوسد كينا نريو خلنا از سوريا نبلو زلنا حجي بعد بابلون ايران كباب نبلو زلنا اس توعداتيرو تولومي كينا نريو خلنا نا الكسندر نزنا غريك بوتا توعداتيرو تا منغست اب كني تمقيلا ابربعته تمقيلا دانيال مراف 10 حدا صبيو اقميتلنا اوريدي እግዚአብሔር استزاربو تنبيت يزفصم نير በብዘመኑ በብጊዜው لازم أربعة نجستات تاي كوينهم كجزء جميلهم زيهم ماس يوم جزء كسب ماس جزيهم كاب 330 حدن كسب 260 شومن تنصنيهم نايتولوم إمبير قتيلي كليوباترا تبال بوال لحرنا من سنة متيانيا ببعد كيسار زنبورو لجزء مارك أنطونيوس كيسار زنبرة نعان تاي كم زجبرة كم استمرعه ن أكتوفياس أغسطس تاي كم زجبرة خمس فاقو أو حدش كيدان كرينا سما أبتو مودات عم منجست خاطم أبسنياتات مسفر مسملو حدا كان زجوتو تنقل دستوعل نجوس كتنسي حيلو خبرتيعو بحيل جنا يكونن مستنكر زغانة تفات كجبرن كسلطانيو نحيالات نهزب قدسان دما كتفومي بتباب كعمت بارابيدو كسلت بلبو عبة بدنجت نبوزحات كتفق أرنت مسفن مسافنتي كتنسويو جنا خد بزيد سبنت خجبريو كسبريو رينا لنا ذا سلوسد إمبير زجاج عصب يتوكونوس إتفانيس زبال متينيرو بميتون سوسان شمونتن متين من جزيوه نسرائيل متي جزيوه إذا نقول سزم سمت أشكال نقول سينيرو ناهيداين قلعة ودي شمونت عمت كي جزريلو سترة يكونه نتحقينا ناهيداين كقاتلو جميل كندودو جميل نتزوس دبال أملاك نتاجيرو أبت مسوي ناهيداين كيدو سويوه أبتك زعبير مسوز قبلوا البيت المقدس أو خيرو سوي نتاي ليزا من نيرو غريكان هيلينيزم زبال ابنت نيرو ألكسندر نتاي بحال نيرو نبحد بوتا مسكده دلا أيتدلا قانكو يلا مدركا مغبو يلا مدركا كداونتي زلبسو يلا مدركا فتوا أيتفتيو تقدر مالتي سلاز زي إتوكونس إتفانيس دبال بميتن سوسان شمونتن انت خبر جميرو ناهيدان متي تقاطاطيروم اصبيبلهم اچنيقوم نتو تورانا እግዚአብሔር መጽሐፍ ከተረፈ ከንዱዶ ጀሚሩ ዳንኤል ነዝ ትንቢት ዝሪ ወይ ሓደ ጨካን ከም ዝትንስ እሰብ ዝንመን ከም ዝውክል ትፈልጡ ና አንቲ ክራይስት ይዝውክል ናዊና ንኸይ ዘለና ቤተ መቅደስ ክትስራሐ مستسرحت اتعقرنتيلنا نبلو زنبرنا يوحنس زرأيو رأي توم شوعت رئسي شدش تبتي حميم شاوعي تعرفوا له أنتي كرايست أمود داتا خيدنا تبيت مقدس كسرحي مسرحه أمود داتا انتي كهونيو حسن مغسوي أهيدان شو عم زنوحو رومي معرف عسرت حدا بتسأجا زدحني لهم زلوا شعي رومي خينا نغري يقول لنا معرف شعت معرف عسرت حدا نعنا يكونه بزعبا أهيدان يزارب معرف شعت انتي جيروم نيرو እግዚአብሔር ተስፋ ይቦም ነይሩ ኣብ معرف عسرت بكريستوس كتصدقوا ዝግቦም ናይ ገዛ ርሶም ጽድቅ ተኺሎም ስለዚህ እግዚአብሔር እንታይ ገይሮም ገዲፎም ኣብ معرف 10 ሓደ ግን እሞ ኣምላኽ ንህዝቡ ደርቢ ወዲ ኢሉ ጳውሎስ ያ ኣይደርበን ኣይፋሉን ኢሉ
أنا بينام كاب نجد بينام يلو إسرائيلاوي يلو እግዚአብሔር ሓደ ማዓልቲ ንህዝቡ እንታይ ክገብሮይ ከድሑነይ ግን ማእሲ ብጸጋይ ስለዚህ እዚ ኢትዮኬኖስ ኢተፋንስ እንተ ናይ ምንታይ ተምሳሊ ኢልና ያለና ናይ አንቲ ክራይስት ማለት እዩ እዚ ክንሪኦ ጸናሕና ማለት እዩ እቲ ሕልምታት ከይና ክንሪኦ ከለና ደሰይሚ ነቦኮደነጾር ዝራእየ ነዚ ዳንኤል ከይና ዝራእይዝን መን ይሪኦ ነይሩ ነቦኮደነጾር ሪኦ ነዚ ራእይዝ ካመን ሪኦ ዳንኤል ሪኦ تدبيلان دعولن زبالكم السماء دبيلا برشاي دعول كاملين لنا غريكين لنا سلازة يتوكونس يتوفانس هم مودات أنتي كم زجبرة كم زتنسى أما رأف شو متداني تصبغ يراهم يتقول كأننا هنري خلنا أنتي كوس يتوفانس رابعي زبال بشحن بميتين سبعان حموشن كسب ميتين سبعان حموشن كسب ميتين سوسان سلستن جزي مالتي مني نسب الشعر وتيلا مكابين يوم شعرهم دامات تياس دبالو عليت ما تيوم تاجي رومو زم غوريلا فايترز بومي تجميو كيدوم تاجي رومو نعو شعرهم مالتي كسب رومز جوزهم كباب 100 عام أهدى أنتي كوينهم نيرومي يعرفهم نيرومي أبزمونه هنرينا محدش كده المال سلازم أنتي أنتي كم زجبرين نجرنا ما سوى خمس سوى بيل شاطر بحموشة 230 شعتن معرف حموشة هذا نجر جيرو مالت دانيال معرف حدا معرف كلته معرف ثلاثة معرف أربعة تيلنا حموشة يكون نبل شو عتن شو مونتن نبل حموشة نبل بدحرو شديش تيزمت أكمل متو ببيني تمسحف توم نجستات زنبورو اللي جزء ببيني تتنكي كاتوم نجستات ببزمنهم تاريخهم ترايت متحف كردا كازغل سلازي معرف حموشة خلينا نقول لنا بحموشة 230 شعتن بيل شاطر تاي كم زجبرين نجرنا كم السخرة نتك بابلون زوم تصون برات نتاي كم زجبروا لا قدي من يجيركم نيرة 5 تيل تعبي سلازي حنتي دمتي أنتاي كم زجبرت كم تصحفت ميني تقل إفراسيني لا صحيفة ميني قليل كاتر غيب كاب أبكر مجزابير تمزين كقليل كاتر غيب كايلو وجزابير من قست خان خالو قاريز أنتاي جيري هيبواي سلازي بتالي تتعي سخير خالو تقتيل أبسخارو خالو نجيركم نيرة برشا تهزبي نناي برشا نقصي تهزب مع تخفيتون أي تواجد جابير عمل غنت بمعراب زمت زنبرة ما يتطابيلو بدحروتهم هزبنا مع تخفيتهم من برشا كي تواجد تخيلاتي بتالي تتي أنت يكون بلنا ناز نقصي تقتيلو مالتي بدحروت برشا زبال ما تدب زرعنا يا مالتي برشا زبزح جزء ولا كال اسم الله أكمديان إمبير تبعي لقاطوعي أبقى تاريخ كيد كهتري أقول لها مال إسياس أوريد تنبيلو نيرو نعم تاي كم زمت أي نجرنا برشا نعم نكسنت ناتو جزءات رأي واحد نعم غريكاي بتصحن كسب بعل من تاي ماتي كسب بعل هند ماتي مالتي بملو زجزات وسيتو غازات يرو نخبا بغلت تيمي تعمتي جزيو تبرشا مالتي أين عايزة تدب مالتي بدحرو برشا من ماتي كيروس ماتي دحرو كيروس ماني ماتي كامبيس ماتي ببريغا خنريو خلنا سمرديس بارديا ماتي داريوس قداماي ماتي ناهيداوያን ተመለሱ ዝበሎ መኒ ቂሮሲ በ530 ቻዓተን እግዚአብሔር አምላክ ኣብ ልቤ ሐሳብ አቀሚጦሎ እዩ ቤተ መቅደስታይ ክትገብሩዋ ክትሰርሑዋ እስራኤላውያን ኦሬዲ ናብ ባቢሎን ታይ ኮይኖም የሚልና ነርና ተማሪኾም ናው ኸይዶም አሉ ድሕሪ 7 ዓመት ዳንኤል ምዕራፍ 9 ክንሪና ድሕሪ 7 ዓመት ዳንኤል እንዳጸለየ ኸሎ ተሐሳብ ተገሊጹሉ ማለት بدحرو من كم زمت أي نجار نعم عرف شو دشة برشا دانيال أبزا جزء زي أي نعم من تاي تدرب ندام بسا إذا نقول سم مسديبة توم ندانيال يسألوا سبعة حدا حساب حسيبه مخرج مغيره بكل نجار ندانيال كفت شو جميرهم ولا حد تقرأ قبولي كادو أموني نيرو بوتو كم أمون سب نير مسيلكم دانيال كسيسو من أب حدا بوتا خطو وده اليوم قتل دليل موسي أب كل هي وتو تشك تجبر وس أمون كويني ترخيب ولا حنت سينو بدحرو حدا حساب حسيبهم دانيال حنت نجار ترايز جبر صلاتي زبزح نمنتاي نزناي نقص برشا حدا حساب زينو ويلهم بزن 3 معات نعاخ تراين تاي جبر يسجد نعاخ سجد زي ترى خبس بنا منتاي دربه نابن دابس ساي دربه حدا سبتاي لقول تانير مسيلكم
እግዚአብሔር አምላክ ንዳንኤል ናበንበሳ ከድርበዝ ፈቀደሲ እቲ ናይ ባቢሎን ተምሳል መን ነይሩ አንበሳ ነይሩ ኣብ ናይ ባቢሎን ቦታ ኣብታ ከተማ ኸይድካ ቸክ ክትገብር ከለኻ ኣብ ኩሉ ኮርነር ስእሊ አንበሳ ኢኻ ትረክብ ስለዚ ባቢሎናውያን አንበሳ እዮም ዘምልኹ ነይሩ እግዚአብሔር አምላክ አንበሳ ዳልዩ ጉድጓድ ስለዚ ንዳንኤል አምጪኦም እንታይ ገይሮም ናብ አንበሳ ደርቤም እቲ አንበሳ ክበልዖ ኣይከኣለን ምስ ኣተወ እግዚአብሔር አምላክ መልአኹ ልኢኹ ነቲ አንበሳ እንታይ ገይርዎ ዓቢስዎ ነቲ ንጉስ ይምልሰሉ ሎ እግዚአብሔር እቶም ባቢሎናውያን ዘምልኹ አንበሳ ወላ ሓንቲ ይኮነ አምላኽ ኣይኮነን ናይ ዳንኤል አምላኽ እንታይ አምላኽ ማሕተም ይገይሩሉ በትናይ ነገስታት ጊዜ ማሕተም ተተገይሩሉ ሓደ ነገር ኣይተወፀን ኢኻ ተወዲሉ ኣብቂዕሎ ማለት እግዚአብሔር ግን ኣብ ዝወደአ ነገር ይጅምር ዳትስ ዋይ ጳውሎስ ኣብ ግብራራት ምዕራፍ 17 ክዛረብ ከሎ ገለ ከምዚ ጨንቆ ኢድ ሰብ ያገልግሎን ኢሉ ድሌቱ ዝገብር እሱ ዝተሓተመ ነገር ይፈትሕ ንዘይተሓተመ ነገር ከዓ ማሕተም ገብረሉ ዮሐንስ ክሪኦ ከለኹም ኢሉ መርሖስ ይል ኣብ ኢድ ያለኒ ኢሉ ተደለየ ዓፁ ተደለየ ይኸፍት ኢሉ ድሌቱ ዝገብር ኢሉ ስለዚህ ከም ዳንኤል እሙናት ክንከውን ጽቡቕ ኣብ ኩሉ ስራሕና ኣብቲ እግዚአብሔር ዘቐመጠና እሙናት ንኹን ሰባት ደልዮም ነገራት ክሳብሱንና ንሰብና አምላኽን እሙናት ክንከውን ኣለና ኣብ ምሳሌ ኸም ይዙ እሙን ሰብ መን ይረኽቦ ዳንኤል ኣብ ኩሉ ህይወቱ እሙን ነይሩ ብቅድስና ዝኸይድ ዝነበረ ሰብ ብወላ ሓደ ነገር ብሌም ክገብሮ ኣይኮኑን ብሓንቲ ነገር ግን ተኸሲሱ በታ እምነቱ ብእምነትና ጥራይና ክንክሰስ ዘለና በቲ ካይዳና ጥራይና ናብ ፍርዲ ክንቀርብ ዘለና እምበር በቲ ጠዋይ መንገድና ኣይኮናን ክንክሰስ ዘለና ስለዚህ ዳንኤል እንታይ ገይሮም እንዳንበሳ ደርቤሞ ማለት እግዚአብሔር ግን መልአኹ ልኢኹ እንታይ ከም ዝገበረ ከም ዘዓበሶም ኣታ ዳንኤል ኢሉ እመኖ ተገልግሎ ዘለኻ አምላኽ እንታይ ገበረካ ኢሉ የድሕነካ ኢሉ እግዚአብሔር ግን ነቲ ዝተኣመኖ አምላኽ ይሕፈሮ ተኣሚኑሉ ነቶም ንእመኖ እንታይ እሙን እዩ ንሱ እሙን ኮይኑ ዝነብር ኢሉ ኣብ ካልኣይ ጢሞቴዎስ ምዕራፍ 2 ኸይና ንሪኦ ካልኣይ ጢሞቴዎስ 2:2 ኸይና ንሪኦ ከለ እሱ እንታይ እሙን እዩ ዋላ ተኻሓድናዮ እሱ እንታይ ኮይኑ ዝነብር እሙን እዩ ተተኣሚንናዮ ኸ ንዓና እሙን እዩ ኩሉ ግዜ ኣይሓድገናኒ ነቶም ዝእመንዎ ኩሉ ግዜ እሙን እዩ ስለዚ ዳንኤል እንታይ ብለና መልአኹ ልኢኹ አንበሳ እንታይ ከም ከባቢ ወዲ 80 ዓመት እዩ ነይሩ ካብ ዝገርመኩም ነገር ቶም አንበሳ ግን ነቶም ንዳንኤል ዝተስዎ ምስ ደረበዮም ኣብ ምንታይ እዮም ተቐቢሎሞ ኣብ ኣየ ገና ናብቲ ምድሪ ከይዓለቡ ከሉ ሓደ ሰብኣይ ብዛዕባ እዚ ክዛረብ ከሎሲ ኣብ ህይወትና እንዳኸና ከለና ሲሉ ዳንኤል ኣብቶም ኣናብስ ፎከስ ተዝገብር ነይሩ ተበልዐ ዳንኤል ግን ኣብቶም ኣናብስ ኣይኮነን ፎከስ ገይሩ ኣብቲ ንዑን ነቶም ኣናብስ ዝሰዓርዎ ዝፈጠረ እንታይ ገይሩ ፎከስ ገይሩ ማለት መከራ ከጋጥመና ከሎ ኣብ ከባቢና ፎከስ ኣይንግበር ኣብ እግዚአብሔር ኢና ክንርኢ ዘለና ኣብ እግዚአብሔር ተጠሚትና ጥራይና ዘጋጥመና ነገራት ሲዕርና ክንከይድ ንኽእል ኣብቲ ከባቢና ተሪና ክንሰዓር ኢና ዳንኤል ኮሚ ገይሩ ሰቢኮ ዳንበሳ ተደርቢኻ መቸም ክትፈሪ ኢኻ ግን ኣብ ምንታይ ኣይኮነን ኣቓልቦ ገይሩ ኣብቶም ኣናብስ ኣይኮነን ነቶም ኣናብስ ዝፈጠረ ኣምላኽ ናው እዩ ርእሱ ልዒሉ ማለት እግዚአብሔር ኣምላኽ ካብ መልአኹ ልኢኹ እንታይ ከም ዝገበሮ ነግረና ከም ዘናገፉ ዝኸብደና ነገራት ኣብቲ ከባቢና ዝመጽእ ነገር ነቲ ከባቢና ይንራዩ እግዚአብሔር ምስትውዓል ይሃብና ንኣምላኽ ተሪእና እንታይ ክንገብር ኢና እንዳሰዓርና ክንከይድ ኢና እንዳገዛእና ክንከይድ ኢና ስለዚ ምዕራፍ 9 ኣብ ዝመጽእ ሰሙን ክንሪኦ ኢና ሰዓትና ስለ ዝኣኸለት ኣምላኽ መስገን ክንጽሊ ኢና